If war does break out with Eritrea, should Abiy give his Nobel Peace Prize back? And to be specific, for signing the Algiers Agreement that recognized Eritrea's sovereignty, promised to end what was then about 20 years of hostility. Now, today, the very man, the very prime minister talks about undermining Eritrea's independence, claiming the ownership of the port of Assab, which rightly belongs to Eritrea. እኮ ናይ ባዕሉ ኤጀንሲ ለለዎ ሓይሊ ኣሎ ዶ እዩ? ጸላእቱን ፈተውቱን ክመርጽ ዝኽእል ኦር ኣብ መንጎኦም መስመር ሓንጺጹ ንጥቕሙን ንውሕስነት ህዝቡን ክንቀሳቐስ ዝኽእል ናይ ባዕሉ ኤጀንሲ ዘለዎ ሓይሊ ኣሎ ዶ እዩ? ኣመራርሓ ዝነበረ ሰብ ሎሚ ኣብ ዝኾነ ካምፕ ቀይሩ ከምዚ ክገብር ከሎ ናይቲ ስርዓት ፖለቲካል ዩቲሊቲ እዩ ራን ዝገብር ዘሎ ማለት እዩ። ኣገልጋላይ እዩ ማለት እዩ። እቲ ስርዓት ዝኽሰሰሉን ንዝፈፀሞ ወንጀልን ኣብ ምቅላል፣ ኣብ ምፍዋስ ርኡይ ታራ ኣለዎ ማለት እዩ። ብኻሊእ ኣበሃህላ እቲ ዝተፈፀመ ወንጀል ናብ ዝተሓተ ደረጃ ኣውሪድካ ኣብኡ እውን ጠጠው ተይበለ ናብ ካልኦት ነዚ ፀገም እዚ ክካፈሉ ዝኽእሉ ኣካላት ኣናዲኻ ንኣብይ ኣሕመድ ሓራ ንምግባር ዝተገበረ ቃለ መሕትት እዩ። በዚ ደረጃ እየ ዝሪኦ። ከም ትሪእዎ ዘለኹም፣ እቲ ናይ ጌታቸው ረዳ ብዓይኒ ተጋሩ እንታይ ዓይነት ስእሊ ይወሃቦ ኣሎ ንምርዳእ ዝኣክል እየ ኣብዚ ኣምፂአልኩም ፀኒሐ። ስለዚ this is a very clear sign ኣብዚ እዋን እዚ ማለት እዩ። 2019, Prime Minister Abiy Ahmed won the Nobel Peace Prize for ending decades of hostilities with neighboring Eritrea. If war does break out with Eritrea, should Abiy give his Nobel Peace Prize back? What happens when a Nobel Peace Prize winner reverses the very peace that he was awarded for? ብሓፈሻ ከም ትሪእዎ ዘለኹም ዳኒ ድማ ነታ ኩነታት ብጣዕሚ ብጣዕሚ ፅቡቅ ገይሩ ብፍላይ ብእንግሊሽ ዝገብረን ዘሎ ቪድዮታት ናይ ብሓቂ ኣኽብሮት እዩ ዘለኒ። በጃኹም ሓግዝዎ። ናይ ዳኒ ዝገብሮ ዘሎ ስራሕ ክቕፅል እንድሕር ክኢሉ፣ ክዓቢ እንድሕር ክኢሉ ብዙሓት ሰባት ብእንግሊሽ ክገብሩ ክፍትኑ እዮም ወይ ክመፁ እዮም። እሱ ድማ ንዓና ኣዝዩ ኣገዳሲ እዩ። ነቲ ናራቲቭ ሽፍት ኣብ ምግባር ብእንግሊሽ ኮንትሪቢዩተርስ ከድልዩና እዮም። እንግሊሽ ዝዛረቡ ወይ ብእንግሊሽ ክሰርሑ ዝኽእሉ ስለ ዘይብልና ኣይኮነን ፀገም ኮይኑ ዘሎ፣ ሰፖርትድ ስለ ዘይኮኑ፣ ንኾንቱ ስለ ዝኾኑ እቲ ድኻም እዩ። ስለዚ ከም ትሪእዎ ዘለኹም ኣብይ ኣሕመድ ናይ ኖቤል ፕራይስ ሰላም ዝወሰደ ንምንታይ ነይሩ? ምስ ኤርትራ ዕርቂ ስለ ዝገበረ እዩ ዝበሃል። ስለዚ ምስ ኤርትራ ውግእ እንተገይሩ እታ ሰላም፣ እታ ኖቤል ፕራይስ ብወግዒ ክትምለስ እዩ ዝግባኣ። ክትምለስ ከላ እቲ ገንዘብ ክመልሶ ኣለዎ ድዩ? I don't know። ብዝኾነ ከም ትሪእዎ ዘለኹም መዓስ እያ እታ ኖቤል ፕራይስ ናቱ፣ ዳንኤል እኳ ኢልዋ እዩ፣ ናይ ሰላም ኖቤል ፕራይስ ዘይኮነስ ናይ ውግእ ኖቤል ፕራይስ እያ። ብዙሓት እውን ከምኡ እዮም ዝብልዋ ዘለዉ። ስለዚ እዚ እውን ነብሱ ዝኻለ ኣገዳሲ ኩነታት ኢና ንርኢ ዘለና። ዳኒ ድማ ፅቡቅ ዝኾነ ስራሕ ይሰርሕ ኣሎ። ንእሽተይ ንስማዕ። Only for one thing, that is for making peace with Eritrea. And to be specific, for signing the Algiers Agreement that recognized Eritrea's sovereignty, promised to end what was then about 20 years of hostility. Now, today, the very man, the very prime minister talks about undermining Eritrea's independence, claiming the ownership of the port of Assab, which rightly belongs to Eritrea, and Ethiopia's natural and rightful access to the coast. ስለዚ ዳኒ ድማ ብፅቡቅ ገይሩ ማለት እቲ ውዕል እታ ኖቤል ፕራይዝ ዝወሰዳ ብመሰረቱ ምስ ኤርትራ ሰላም ስለ ዝገበረ ዝዓበየ ክፋል ንሱ ክኸውን ከሎ፣ ዋላ እውን እቲ ሰላም መሰረት ነይርዎ፣ መበገሲ ነይርዎ እዩ። ስለዚ ነቲ ውዕል ኣልጀርስ፣ ብይን ናይ ውዕል ኣልጀርስ ዝነበረ ብቤት ፍርዲ ዝተወሰነ ንዑ ከተግብር እየ ብዝብል ምኽንያት ወይ ንዑ ከተግብር እየ ብዝብል ስለ ዝፈረመ እዩ እቲ ኩነታት ሽልማት እቲ ኖቤል ፕራይዝ ተዋሂብዎ። ስለዚ ዲቤት ክህልዎ ኣይግባእን እዩ። ኢንፋክት እቲ ሰብ እቲ ዝገብሮ ዘሎ ኣብ ኣምሓራ ዝገብሮ ዘሎ፣ ኣብ ትግራይ ዝተኸተሎ፣ ኣብ ኦሮሚያ ዝኽተሎ ዘሎ፣ ናብ ሶማልያ ዝገበሮ ዕንደራ ድሓር ገዲፍዎ ናብ ኤርትራ ገፁ ዝፍትኖ ዘሎ ነብሱ ዝኸኣለ ኤቪደንስ ኣለዎ። ነቲ ሰብ እቲ ነታ ኖቤል ፕራይዝ ኣሊኻ ብትኽክለኛ ሽሙን ምስሉን ንክትገልፆ ዝብል ስነ መጎት እዩ ዝገብር ዘሎ ዳንኤል። ናይ ብሓቂ ትኽክል እዩ፣ ዋላ ሓንቲ ዝውስኸሉ የብሉን። ናይ መወዳእታ ካብ ትግራይ ትመፅእ ዘላ ናብ ፅምዶ ቅድሚ ምስጋረይ። ኣብ ትግራይ ዘሎ ፖለቲካ ኣተሓሕዝካ ትግራይ ሓይሊ ኣይኮነትን ኣብዚ እዋን እዚ፣ እቶም ወሰንቲ ኣካላት እውን ፍርቆም ብደቡብን ብሰሜንን ዘለዉ እዮም ዝብል ኣልዒልካ ነርካ እሞ፣ ምናልባት እቶም ኣብ ትግራይ ዝኾነ ሓይሊ ተዘይህሉ ነይሮም፣ እቶም ብሰሜን ኣብ ኣስመራ ይኹን ኣብ ኣዲስ ኣበባ ዘለዉ ሓይልታት ክውስንዎ ዝኽእሉ ነገር ካበይ መምፅኡ ማለት ኣብ ትግራይ ሙሉእ ብሙሉእ እቲ ፖለቲካ ጠፊኡ እዩ፣ እቲ ሓይሊ የለን ምባል ንኽእል ዲና? ሕዚ እቲ ሰራዊት እውን ዘይተበተነ ሰራዊት ኣሎ፣ እቲ ግዝኣት እውን ኣሎ። ዓበይቲ ብሄራዊ ኣጀንዳታት ኣለዉ። ትግራይ ክእከበሉ ዝኽእል ኣካቢ እዩ ስኢኑ፣ መራሒ እዩ ስኢኑ እምበር እቲ ፖለቲካ ብቐሊሉ ክምለሰሉ ዝኽእል ዕድል ነይሩ እዩ ዝብል ሓሳባት እውን ይለዓል እዩ። ብፍላይ እቲ ቀንዲ መፍትሒ ኣብ TPLF ምውዳቕ እዩ። ስለዚ ንTPLF ዝትክእ ሓይሊ ወይ ምፍጣር እዩ ብሄራዊ ንህዝቢ ክእክብ ዝኽእል፣ ወይም ድማ TPLF ባዕሉ ድማ ሪፎርም ገይሩ እቲ ፖለቲካ ንምትዕርራይ ፃዕሪ እንተዝገብርስ ቀሊል እዩ ነይሩ። ምክንያቱ ዝተደራጀው ሓይሊ ኣሎ ኢሎም ዘልዕሉ ኣለዉ። እሞ ምስዚ ተተሓሒዙ ዘለካ ርእይቶ እንታይ እዩ? ማለት ሙሉእ ብሙሉእ የለን ኢልና ክንድምድመሉ ንኽእል ብርኪ በፂሕና ዲና? ኣሚን ሓይሊ ማለት እንታይ ማለት እዩ? እቲ ሕቶ ማለት ሓይሊ ማለት እኮ ናይ ባዕሉ ኤጀንሲ ለለዎ ሓይሊ ኣሎ ዶ እዩ? ፀላእቱን ፈተውቱን ክመርፅ ዝኽእል ኦር ኣብ መንጎኦም መስመር ሓንፂፁ ንጥቕሙን ንህዝቢ ንውሕስነት ህዝቡን ክንቀሳቐስ ዝኽእል ናይ ባዕሉ ኤጀንሲ ዘለዎ ሓይሊ ኣሎ ዶ እዩ ሕቶ። እምበር እኮ ሓይሊ ክንብል ከለና እኮ ዝኾነ ኣካል ክጥቀመሉ ዝኽእል ሓይሊማ ክህሉ እኮ እዩ። ካብ ዝኾነ ቦታ ዝኾነ ኣካል ተልእኾ ሂቡ ከዋፍሮ ዝኽእል ሓይሊማ ኣይሰኣን እዩ። ኣሚን ሶማልያ ፌልድ ስቴት ዝሃለወት እውን እኮ ሓይልታት ነይሮም እዮም። ዝተፈላለዩ ዓድታት ዝተፈላለዩ ኣካላት ዝዝውርዎም ሓይልታት ክህልዎ እዮም። ኣብ ክራይሲስ ይፍጠሩ እዮም። ዕጡቓት ይተኣኻኸቡ እሞ ዝኾነ ዓይነት ምትእኽኻብ ይፈጥሩ። ስለዚ ናይ ባዕላ ጉዳያት ብናይ ባዕላ ርእስን ብናይ ባዕላ ዓቕምን ተደሪኻ ክትውስን እትኽእል ማእኸል ሓይሊ ድያ ኣይኮነትን እዩ እቲ ሕቶ። ብሓፈሻ እቲ ዘረባ ትሪእዎ ዘለኹም ትግራይ ኣብዚ እዋን እዚ ምርጫታት ኣለዋ እዩ፣ ዋላ እውን ፀገም ይሃልዋ። ሓደ ነገር ድማ ሓደ ነገር ንተጋሩ ኣነ ክመኽሮም እኳ ኣይደልን እየ፣ ነብሶም ዝኸኣሉ ሰባት እዮም። ግን ምስ ኤርትራ ዘለዎም ፅልኢ ኣብዚ ሕጂ ዘለዎ ኩነታት ረብሓ ክፈጥረሎም ዝኽእል ኮይኑ ኣይስምዓንን እዩ። ምስ ኤርትራ ብዙሕ ታሪኻዊ ምትእስሳርን ብዙሕ ታሪኻዊ ፍፃመን ኣሎ። ክንተሓሳሰበሉ ንኽእል ንኸውን፣ ክንባፅሓሉ ንኽእል ንኸውን። እንተኾነ ኣብዚ እዋን እዚ ኤርትራ is not a threat for you። ኤርትራ ጉዳይ ናታ ኣለዋ። ስለዚ ሓድነት ናትኩም ድዩ ዋላ ብሓደ ኮይንኩም ጉዳይኩም ኮፍ ኢልኩም ክትጥምቱ እንተትኽእሉ እቲ ዝሓሸ ኮይኑ ይስምዓኒ። ንኤርትራ እንተኾነ ክትሕግዘኩም ትኽእል ተደየለ ድማ ጉዳይኩም ኣቐዲምካ ምኻድ ኣገዳሲ እዩ። ኣነ እዚኣ ጥራይ ክብል ዝኽእል። ናብ ፅምዶ ገፅና ክንሰግር ኢና ሕጂ። ሓንቲ በዛ ናይ ኣወል እስከ ክንጅምር። እዚ ሕጂ ንኸዶ ዘለና መረብ እዩ። ሕጂ በፂሕና ዘለና ብዓዲ ኮተዮ ጌርና፣ ብዓዲ ኾላ፣ ብዓዲ ኾላ ጌርና፣ ብዓዲ ኮተዮ ንወርዳ። ኣብቲ ምስ ከድና ድማ ሓደ ብስራት ኣሎ፣ ከነርእየኩም ኢና። ዘለዎ እንዳቐረበ ይደፋንወና። ሃልይዎ ኣይኮነን። ሰላም ግን ኩሉ ዋጋ እዩ ዝወቕዕ። ዓርቢ ሕዳር 19 2018 ብናይ ኢትዮጵያ ኣቆፃፅራ። ሕጂ ፅምዶ ናይ ካብ ሚድያ፣ ካብ ኤሊት፣ ካብ ኩዕሶ፣ ካብ ህዝቢ ንህዝቢ ናይ ሃይማኖት መራሕትን ናይ ሃይማኖት በፂሕና ኣለና ማለት እዩ። ሕጂ ትርእይዎም ዘለኹም ኤርትራውያን ሙስሊም ኣሕዋትና ንተጋሩ ኣሕዋቶም ሸኽ ሙሳ ዝበሃል ዓመታዊ በዓል ንኸኽብሩ ንኽቕበልዎም መፂኦም ኣለዉ። ትርእይዎም ኣለኹ እዞም ኤርትራውያን ኣሕዋትና ኣብ ናይ ትግራይ ቦርደር እዮም ዘለዉ። ሸኽ ሙሳ ንዝኽበር ክቕበሉና ብሰላም መፂኦም ኣለዉ ካብ ኤርትራ። እንኳዕ ኣብፅሐ። ከመይ ኣለኹም? እዚኦም ትርእዮም ዘለኻ ዶክተር ኤርትራውያን ኣሕዋትና። ረያ እዛ ቦርደር እዚኣ እያ ህዝቢ ክትፈለይ ትኽእልን። ሰላማት ሰላማት ሰላማት። ከመይ ኣለኹም? ሰላም ሰላም ሰላም። ቅድሕ እያ ስቑልካ። ትርእዮም ኣለኻ እዞም መናእሰይ። ከምዛ ትርእይዋ ዘለኹም እያ ናይ ሰላም ጉዳይ። ናይ ብሓቂ it's beautiful። ሓደ ሓደ ግዜ ከምኡ ክንብል እኳ ኣይንደልን ኢና፣ ግን እቲ ኣማኒ ምስልምና ነቲ ኩነታት ፅቡቕ ዝኾነ መረዳእታ ከይህልዎ ክእል እዩ። ምስቲ ናይ ትግራይ ፍርሂ ዘሎ፣ ትግራይ ትግርኝ ዶ ገለ ዶ እናተባህለ ካብ ቀደም ዝነበረ ፀገም ስግኣት ስለ ዘለዎ፣ ሓደ ሓደ ግዜ ከምዚ ሕጂ ንሪኦ ዘለና ክትሪኦ ከለካ እቶም ሞስለም ህዝቢ ዝተረስዑ ኮይኑ ዝስምዖም ሰባት ኣለዉ። ይሪኦ እያ ናብዚ ሚድያ ይፅሕፉ እዮም። ናልካ ባል ሕጂ ከዓ ኣብቲ ናይ ቀደም ናይ 50ታት ተመሊሶም ገለ እናበለ ዝፅሕፍ ብዙሕ ሰብ ትርኢ ኢኻ። ምናልባት ኣብቲ ናትኩም ሰርክል፣ ኣነ ካብ ወዲ ከረን ስለ ዝኾንኩ ኣብቲ ናተይ ሰርክል ብዙሓት ስለ ዝርኢ ክፅሕፉ ይርኢ። እንተኾነ እቲ ፅምዶ ምስ ሱዳን ዘሎ ካብዚ ምስ ትግራይ ዘሎ እውን ከም ዝዓቢ፣ I don't know ከመይ ጌርና ነቲ ሰብ ደሞንስትሬት ክንገብረሉ ንኽእል፣ but there is a reality related to it። እቲ ብሱዳን ዝግበር ዘሎ ፅምዶ ከምዚ ጌርካ ካሜራታት ክመፅእ ኣገዳስነት ስለ ዘይብሉ፣ ካልእ ፖለቲካዊ ትርጉም ክወሃቦ ስለ ዝኽእል ኩናት ስለ ዘሎ ኣብኡ እምበር ምስ ሱዳን ዘሎ እውን ቀሊል ከም ዘይኮነ ምግንዛብ የድሊ። ፕሬዚደንት ናይ ኤርትራ ድማ ፖርት ሱዳን ኣትዩ ከም ዘሎ ክንርኢ ጸኒሕና። ካብ ሓሊፍና ድማ ንህልኩም እዚ ኣማኒ ምስልምና ዝኾነ ሳሆ ክኾኑ ይኽእሉ ካልኦት፣ በዚ ኣጋጣሚ ናይ ፅምዶ ተራኺቦም ብሓደ ኮይኖም ይውዕሉ፣ በዓሎም ብሓደ የብዕሉ ኣለዉ። ልክዕ ከምቲ ኣብ ዝሓለፈ ናይ በዓለ መስቀል ድዩ ዋላ ናይ ዮሃንስ ብሓደ ዘብዓሉ፣ ሕጂ ድማ ኣብዚ ከምዚ ንርኢ ኣለና። ናይ ብሓቂ ሰላም ክመፅእ እንተኮይኑ እቶም ህዝብታት እዮም ብሓደ እናተገጣጠሙ ክመፁ ዘለዎም፣ እናተኣሳሰሩ ክመፁ ዘለዎም። ብርግፅ ኣብ ሚድያ ዘለና እውን ተራ የብልናን ማለት ኣይኮነን፣ ግን እቲ ኣብ ሚድያ ዘሎ ነቲ ፅቡቕ ነገር ኣብ ባይታ ዘሎ ከነጋውሕ ከለና ንዑ ከነዕቢ ክንክእል ከለና እዩ እቲ ፅባቐ ዘሎ። ስለዚ እዚ እቲ ፅቡቕ ነገር ክኸውን ከሎ ቅሩብ እስከ ፀያቒቶ ክንርኢ፣ ምክንያቱ እቶም ፀያቒቶ እውን ክንሪኦም ስለ ዘለና። ቃለስቲ በርጌድ ንሓመዱ። ኣብዚ ብምቕጻል ደምዳሚ ኣዋጅ ዋዕላ ሚኪኤለ ሰሎሙን ጥሒሻ ከቕርበልና እዩ። ደምዳሚ ኣዋጅ ዋዕላ ግንባር ህዝባዊ ማዕበል በርጌድ ንሓመዱ። ድሕሪ ናይ ሽዱሽተ ኣዋርሕ መሪርን ከኣ ሃብታም ተመክሮ ኣብ ኩሉ መዳያት ቃልሲ ኣንጻር ምልካዊ ስርዓት ግንባር ህዝባዊ ማዕበል በርጌድ ንሓመዱ ካብ ዕለተ 15 ክሳብ ዕለተ 19 ህግደፍን ካብ ቃልሲ ዘለዎ ሃብታውን ዲፕሎማስያውን ሓገዛት ክረክብ ምእንቲ ዓቕሚ ዘለዎም ኤርትራውያን ሰብ ጸጋ ሃብቲ ሃገራውያን ተደናገጽትን ብቕርበት ከም ትሪእዎ ዘለኹም እዚ እቲ ኣብ ኣዲስ ኣበባ ኣቢ ብፓርታይም ኣክቲቪስትስ ናቱ ዘተኣናግዶ ዘሎ ኩነታት እዩ። እቲ ሰላም ኣብ መንጎ ህዝቢ ኣብ ባይታ ብሓደ ክስዕስዕን ብሓደ ክበልዕን ብሓደ ክፃወትን ዘርኢ ቪድዮታት ክንርኢ ከለና፣ እቲ ጎቦ ጎቦ ክኸይድ ዝመረፀ ድማ ከምዛ ትሪእዎ ዘለኹም፣ እታ ኣብ ኣራት ኪሎ ሎሚ ዶ ናብ ኤርትራ ክወርር፣ ፅባሕ ዶ ናብ ኤርትራ ክወርር ኣብ ዝብለሉ ዘሎ፣ ምስኡ ኮይኖም ኣጆኻ ደሓን ንሕና እውን ኣለና ክንሕግዘካ ንኽእል ኢና ክብልዎ ንሰምዕ ኣለና። ንቐፅል። እዚ ኮሚኒኬሽን ከዓኒ እዚኣ ትመስል ማለት እዩ። ፍልይ ዝበለ ቅድሚ ሕጂ ከምዚ ዓይነት መራኸቢታት ኣብዚ ኣይነበረን ማለት እዩ። እዚአን ግን እዚ ሓደሽቲ፣ እዘን ሓደሽቲ 2021 ዝተሰርሓ ድሕሪ ወርሒ 8 ማለት እየን ናብዚ ኣትየን ዘለዋ። ሕጂ ኣብዚ ወርሒ 8 እዚ ዓይነት ፍልይ ዝበለ ዝዓጠቐን ኮይነን ንረኽበን ማለት እዩ። እዚ መራኸቢታት እዚ ካብ ካልእ ፍልይ ደብሎ ነገር፣ እዚ GPS፣ ኮምፓስ፣ ራዳር፣ ኢኮ ሳውንደር ኩሉ ኣብዚ ኣሲራ ሓሙሽተ ዲቫይስ ማለት እዩ ኣሲራ ኣብዚ ተርእየና እያ። እቲ ፖዚሽን ናይ ዝኾነት መርከብ ኣብ ጥቓኻ ንዘላ ማለት እዚ IAS ኣብዚ ኮምፒውተር ወይ ድማ ኮምፒውተር ቤዝድ ወይ ድማ ሶፍትዌር ቤዝድ ዝኾነ ዲቫይስ መራኸቢታት ወይ ድማ መሳርሒ ንሪኦ ማለት እዩ። ልክዕ ከምቲ ኣብ GPS ዘሎ ካርታ ከዓ ኣብዚ እውን ኣሎ ማለት እዩ። ኣጌን እቲ ጠመተ ወይ ድማ እቲ መኣዝን ናይ ጥቓኻ ዘላ መርከብ ትኹን ናትካ መኣዝን ናይ ዝኾነ ኣብ ጥቓኻ ዘሎ ዝንቀሳቐስ ደበለ ማለት እዩ፣ ናይ መራኽብ ማለት እዩ ብሓፈሻ ኣብዚ ከርእየካ ይኽእል እዩ። እዚ ማለት ከዓኒ ካብ GPS ትወስዶ እዚ ሎኬሽንን ኤንድ ኣጌን እቲ ወይ ቦታ ማለት እዩ ዝኾነ እዚ ዴት ገለመለ ሰዓት። ከምዚ ዓይነት ስእልታት ካብ ኤርትራ ክወፅእ ከሎ ሞራል ናይ ህዝቢ ክሳዕ ክንደይ ከም ዝፀሉ ደጋጊምና ኢና ንነግር። ስለምንታይ፣ ብቅዓት ናይ መንእሰያት ናይ ኤርትራ ኣብ ዝተፈላለየ ፅላታት ንዘለዉ ክንሪኦ ከለና ተስፋ እዩ ዝስምዖ ነቲ ብደገ ዘሎ ህዝቢ፣ ነቲ ወላ ኣብ ውሽጢ ዘሎ ንኩሎም ኣይኮነን ከምዚ ገይሩ ዝርእዮም። ስለዚ ከምዚ ዓይነት መደባት ኣብ ኤር ቲቪ ክመፅእ ከሎ እቶም ቆሪፅኩም፣ ኣብ ኤር ቲቪ ብዙሕ ቪድዮ ስለ ዝወርድ ንኩሉ ክርእዮ ስለ ዘይክእል ሓደራኹም ቆሪፅኩም ከምዚ ዓይነት ፅቡቅ ስእልታት ኣብቲ ካልእ ብፍላይ ኣብ በዓል ኤክስ፣ ኣብ ቲክቶክ ከምኡውን ኣብ ፌስቡክ ሼር ግበርዎ። ምክንያቱ ኣብ ብዙሓት ሰባት ክበፅሕ ምንታን። ስለዚ ከምዚ ዓይነት ስእልታት ኢንስፓየር ክገብረና ዝኽእል ድማ ምርኣይ ኣገዳሲ እዩ። ናይ ሎሚ ኣርእስቲ ኣብዚ ጉዳይ ላይክ ግበሩ፣ ሼር ግበሩ፣ ርእይቶኹምን ሓሳብኩምን ግደፉ እናበልና ምስዚኣ ጥዕምቲ ደርፎ ንገድፈኩም።